ማኒ ገንዘብ። ገንዘብ ኮንፊደንስኻ ይውስኽ እዩ። ኮንፊደንስኻ ጥራይ ኣይኮነ፣ ቁመትኻ ዋላ ክውስኸልካ ይኽእል እዩ። ምኽንያቱ ብዙሕ ሰብ ካብ ሰብኣይ ሰብኣይ ድሽትት ዳርጋ ሎኽሳስ እንዳኾነ ከይዱ ኣሎ። ኣብ ደቂ ኣንስትዮ እየ መብዛሕትኡ ዝዕዘብ፣ I'm sorry። እንድሕር ደኣ ኣብ ሰለስተ ኣብ ኣርባዕተ ወዳት በፂሐንስ ኮንፊደንስ እናተሸርሸረ ይኸድ። ፀገም ናተይ ዶ ይኸውን? እምቧ፣ መርከብ እኮ ኣብ ወደብ ጠጠው ክትብል ኣይተሰርሐትን። ካልእ ከማን ሕሊፍካ ነዚ ከማን ክትሓልፎ ኢኻ። ኣብዚ ዓለም ካብ ኩሉ ንላዕሊ ዓቢ ዕንቅፋት ዝኾነና እቲ ደጋዊ ጸላኢና ዘይኮነስ እቲ ኣብ ውሽጥና ዘሎ ኣይክእልን እየ ዝብል ድምጺ እዩ። ሰብ እኮ ብድፈር በበሃህልኡን በካያይድኡ ነብስኻ ከመይ ትሪኣ እዩ። ነብስኻ እንተ ደኣ ደይትኣምና ኾንካ ሰብ እውን ኣይኣምነካን እዩ። ሰብኣይ ሰብኣይ ክሽትት እንተ ደሊኻ ኮንፊደንስ ናትካ ክተኣማመን ኣፍ ልብኻ ገትሮ። ክሳድካ ንቕድሚት ይኹን። መዓስ ፍሽኽ ትብል፣ መዓስ ትጽወግ፣ መዓስ ትስሕቕ፣ መዓስ ተዕልል ፍለጥ። ሓደ ነገር ክንዝንግዖ ዘይብልና ኸኣ፣ ምስ ኮንፊደንሱ ዝውለድ ሰብ የለን። ርእሰ ምትእምማን ተወሊድካ ዝመጸካ ህያብ ዘይኮነስ፣ ከም ጭዋዳ መዓልታዊ ብልምምድ እነማዕብሎ ሓይሊ እዩ። ርእሰ ተኣማንነት ዝጎደለካ ሰብ እንተ ደኣ ኮይንካ፣ ብናይ ሰባት ኣተሓሳስባ፣ ብናይ ሰባት ኣእምሮ ክትጥወ ዝቐለልካ ሰብ ስለ ትኸውን፣ ስለዚ ኣብዚ ርእሰ ተኣማንነት ዝብል፣ ርእስኻ ምእማን ዝብል ነገር ኣብኡ ዓቲብና ኩላትና ክንሰርሓሉ። ርእሰ ምትእምማን ማለት ኩሉ ሰብ ክፈትወኒ እዩ ኢልካ ምእማን ኣይኮነን። የግዳስ ሰባት እንተዘይፈተውኒ ኣነ እውን መንነተይ ኣይቀይርን እየ ኢልካ ብርእስኻ ምትእምማን ማለት እዩ። መብዛሕትና ርእሰ ምትእምማን እንስእነሉ ሓደ ዓቢ ምኽንያት ኣሎ። እሱ ኸኣ እንታይ እዩ? ምውድዳር፣ ምንጽጻር እዩ። ናይ ውሽጢ ድኻምካ ምስ ናይ ካልኦት ደጋዊ መርኣያ ከተወዳድሮ እንከለኻ ትሕት ዝበልካ ኮይኑ ይስምዓካ። ናይ ሰብ ኩሉ ግዜ ጸላኢኡ ፍርሒ እዩ። ዘይምፍላጥ ኣይኮነን፣ ተመክሮ ዘይምህላው ኣይኮነን፣ ገለገለ ኣይኮነን። እቲ ቀዳማይ ናይ ሰብ ቀዳማይ ጸላኢኡ ፍርሒ እዩ። ምኽንያቱ ክወድቕ እየ፣ ሰባት ክስሕቁኒ እዮም፣ ኣይኮነለይን እዩ፣ ዓቕሚ የብለይን እየ። እዚኦም ባዕልና እነምጽኦም ፍርሒ እዮም። ስለዚ ነቲ ዘፍርሓካ ግጠሞ። ጌጋ ክሰርሕ የብለይን ዝብል ፍርሒ ድማ ንኸይትፍትን ይዓግተካ። ሰባት እንታይ ይብሉኒ ዝብል ጭንቀት ነቲ ኣብ ውሽጥኻ ዘሎ ናይ ፈጠራ ሓይሊ ይቐትሎ እዩ። ኣብ ሕድሕድ ናይ ህይወትና መስርሕ ምንም ነገር ንገብር ስለ ዘየለና እዩ ኮንፊደንስና ወሪዱ ዘሎ ዝብል እምነት ኣለኒ። ኣነ ካብ ባዕለይ እውን ኣብ ውሽጠይ ዝረኣኽዎ ዘረጋገፅኩዎ ሓቂ እዩ። ሰባት ብኣኻ ቀልዲ ይሰርሑ። ኣንታ ሕንጉጉ፣ ኣንታ ሓፂር፣ ኣንታ ሸሊሕ፣ ኣንታ ክፉእ፣ ኣንቲ ፀላም እንዳበላ እንድሕር ዘቋሽሻ ዓይነት ደቂ ገዛውቲ ተነይሮምኻ ወይ ድማ እቶም ዝዓበዩኻ ሎም ስድራ ቤት ወይ ድማ እቶም ዘዕበዩኻ ሰባት ኣብ ክንዲ ነቲ ዝገበርካዮ ዓብይን ፅቡቕ ነገራትን ዝርእዩ ነታ ዝተጋገኻያ ንእሽተይ ጌጋ ዝፅብፅብዋ እንድሕር ተነይሮም በዚ መጠን ናትካ ኮንፊደንስ ኣዝዩ ታሕቲ ይኸውን ማለት እዩ። ደቂ ሰባት ክሳብ ደቂ 7 ዓመት እዮም ዝህነፁ እዩ ዝበሃል። ስለዚ እዘን 7 ዓመት ንስኻ በቲ ግቡእ ኣገባብ እንድሕር ተዘይዓቢኻ ዝቕፅል ህይወትካ እዘን 7 ዓመት ኣዝየን ስለ ዝፀልዎ ብኡ መጠን ድማ ህይወትካ ቦቲ ዝተዓበየትሉ ወይ ድማ በቲ ዝተሃነፀትሉ ኣገባባት ብኡ ትፈርዳ ማለት እዩ። ስለዚ ሓደ ነገር ክትፍትን እንከለኻ ደቂ ገዛውቲ ካብ ክንዲ ጎበዝ ብጣዕሚ ንፉዕ እምበር ዝብሉኻ ኣንታ ክላ እዚ ኸኣ ዘይፅባሕ ክትገድፎ ኢኻ፣ ኣንታ ከምዚ እንዲኻ፣ ክላ እዚኣስ እንታይ ኢሎም ይስሕቑኻ እንድሕር ተነይሮም ብምሉእ እቲ ሽዑ ዝተባሃልካዮ ነገር ኣብ ርእስኻ ወይ ድማ ምሳኻ ትማላእ እሞ ክትዓቢ እንከለኻ ድሓር ዝኾነ ይኹን ስራሕ ክትሰርሕ እንከለኻ ከምዚ ናይ ቀደም ስእሊ እዩ ዝረኣየካ። ላይክ ክስሕቑኒ እንድዮም፣ ኣነ እኮ ዝጠቅም ኣይኮንኩን፣ ዓለም እሾኽ እያ፣ ንዓይ ትኸውን ነገር ኣይኮነትን፣ ኣነ ዝኾነ ይኹን ነገር ሰሪሐ ክሓልፍ ዝኽእል ሰብ ኣይኮንኩን፣ ሰባት ብጣዕሚ እዮም ዝጸልኡኒ፣ ኩፉእ እየ፣ ሓጺር እየ እንዳበልና ብዛዕባ እቲ ክንዓቢ ከለና ዝተነገረና ናይ ገዛእ ርእስና ክፉእ ነገራት ወይ ሓንቲ ዑፍ ኣብ ጨንፈር ክትዓርፍ እንከላ በቲ ጨንፈር ኣይኮነትን እትተኣማመን። ምኽንያቱ ጨንፈርሲ ክስበራ ክእል እዩ። እንታይ ደኣ በተን ናይ ገዛእ ርእሳ ኣኽናፋት እያ ትተኣማመን። ርእሰ ምትእምማን ንኽንሃንጽ እምበኣር እዞም ቀጺሎም ዝስዕቡ ሓሙሽተ ሜላታት እዮም ዘድልዩና። ቀዳመይቲ ፍሉይነትካን ሓይልኻን ኣለሊ። ካብ ካልኦት ሰባት ፍሉይ ዝገብረካ ውህበት ኣለካ። እቲ ጸጋኻ ኣለልዮ እምበር ምስ ሰባት ኣይትወዳደር። ካልኣይ ክትበጽሖ እትኽእል ሸቶታት ሃንጽጽ። ዋ፣ መርከብ እኮ ኣብ ወደብ ጠጠው ክትብል ኣይተሰርሐትን። መኪና እኮ ወይ ዓባይ ማኪና ብፍላይ ኣብ ጋራጅ ጠጠው ክትብል ኣይኮነትን። ክትጸዓን፣ ጎቦታት ክትወጽእ። ነፋሪት እውን እንተኾነ ተሰሪሓ ኤርፖርት ኣይኮነትን ጠጠው ትብል። እዚ ኩሉ ማዕበል ተጻዊራ ካብ ሰሜን ንደቡብ፣ ካብ ምዕራብ ንምብራቕ፣ ናብ ኩሉ ማእዝናት ክትከይድ እያ ተፈጢራ። ነቲ ዝመጽእ ቶርቡላንስ ናይ ማዕበላት ኣብ ንፋስከ ንዑ ተጻዊራ ድማ ትበጽሕ እምበር፣ እቲ ፓይሎት ኣውርደና፣ ኣውርደና ኣይብልን እዩ ዞም ደቀ። ስለዚ ኣጆኻ፣ ዝኾነ ይኹን ነገር ካልእ ከማን ሕሊፍካ፣ ነዚ ኸማን ክትሓልፎ ኢኻ። ዓበይቲ ነገራት ቅድሚ ምሕላምካ፣ ካብ ንኣሽቱ ሸቶታት ጀምር። ቃልካ ከተኽብርን ንርእስኻ ዝሃበካዮ ቆጸራን ክትፍጽም እንከለኻ፣ ርእሰ ምትእምማንካ እዩ ዝውስኽ። ሳልሳይ፣ ሓድሽ ሞያ ተመሃር። ኣይፈልጦን እየ ምባል ደው ኣብል። ክመሃር እየ ምባል ልመድ። ፍልጠት ሓይሊ እዩ። ሓድሽ ነገር ብዝተመሃርካዮ ቁጽሪ ድማ ብርእስኻ ዘለካ ተኣማንነት እናዓበየ እዩ ዝኸይድ። ራብዓይ፣ ርእስኻ ተኸናኸን። ኣካላዊ ጥዕናኻን ትርኢትካን ንውሽጣዊ ስምዒትካ ይጸልዎ እዩ። ነብስኻ ዝግባእ ክብሪ፣ ዝግባእ ኣፍልጦ፣ ንክእለትካ፣ ንፍልጠትካ፣ ንተመኩሮኻ፣ ንጠባይካ፣ ንመልክዕካ፣ ንትምህርትኻ፣ ንኹሉ ዝግብኦ ክብሪ። ካብ ዓቕሙ ንላዕሊ ተኾይኑ ትዕቢት እዩ ዝበሃል። ግን ዝግብኦ ክብርን ኣፍልጦን ክትህቦ ከለኻ ነብሰ ተኣማንነት ኣለካ ማለት እዩ። ኖ ትብል እንተ ደኣ ኮይንካ፣ ኤነርጂኻ፣ ግዜኻ፣ ምስ ሰባት ዘለካ ባውንድሪ፣ ምስ ሰባት ዘለካ ዶብ፣ መን እዩ ዘገድሰካ፣ ምስ መን ተኸድካ እዩ ዝሕሸካ፣ ከኺደካ ስለ ዝኽእል ኣብ ህይወትካ ኖ ምባል እንተ ደኣ ተላሚድካ ዝበለጸ እዩ። ናይ ብሓቂ ሰብኣይ ንመሰሉ ጠጠው እዩ ዝብል። ቀይሕ መስመር ኣለዎ። ዝኾነ ሰብ ነታ ቀይሕ መስመር ክረግጻ እውን ኣይፈቕደሉን እዩ። መዓስ ሕራይ ትብል፣ ንዓስ ኖ ትብል ክትፈልጥ ክትክእል ኣለካ። ነብስኻ ኣመዓራሪኻ ትኽ ኢልካ ቁም። የዒንቶም እናጠመትካ ኮሚኒኬሽን ፍጠር። ነብስኻ ድማ ከም ክብርቲ ጌርካ ሕዛ። ሓምሻይን ናይ መወዳእታን ዘፍርሃካ ነገራት ግጠሞ። ንፍርሒ ዘጥፍኦ ካብኡ ብምህዳም ዘይኮነስ ገጽ ንገጽ ፊት ንፊት ምግጣሙ እዩ። ሎሚ ካብቲ ብዙሕ ዘፍርሓካ ነገራት ሓንቲ ንእሽቶ ስጉምቲ ውሰድ። በዚ ድማ በብቑሩብ ጽባሕ ዓቢ ጅግና ክትከውን ኢኻ። ኣብ ህይወት ካብ ኩሉ ክጸልወካ ዝኽእል ነገር ብብዝሒ ትውዕሎ ሰብ እዩ። ምስ ከዕብዩኻ ዝኽእሉ ሰባት ተዓራረኽ። ዓርኪ ማለት ወይ መሳልል እዩ ናብ ላዕሊ የደይበካ፣ ወይ ድማ ከምዚ መልሕቕ ናይ መርከብ ንታሕቲ እዩ ዝስሕበካ። እዚኣ ከኣኒ ሓንቲ ካብተን ኣገደስቲ ነገራት ከ እንታይ ኣላ? ምስ ገዛእ ርእስኻ ትዛረቦ ዘረባ። ንነብስና እንህባ ኣሉታዊ ዝኾን ቃላት ወይ ንነብስና እንምግቦም ኣሉታዊ ዝኾን ቃላት ካብ ኣፍኩም ካብዚ የውፂኹም። ኣነ እኮ ኣይረብሕን፣ ኣነ እኮ ጥቕሚ የብለይን፣ ኣነ እኮ ብዙሕ ነገር ይጎድለኒ፣ ኣነ እኮ ዘን ቃላት እዚአን ተኣኪበን መፅአን እየን ሰፊ ዝብላኹም። ኣነ ብዙሕ ግዜ ስለ ዘጋጥመኒ ከም ዝብለኩም ዘለኹ። በት ሳይንቲፊክ እውን እዚ ኔጋቲቭ ሰልፍ ቶክሲ፣ እዚ ኔጋቲቭ ቃላት እዚ ኮርቲዞል ዝበሃል ሆርሞን የመንጩ። እዚ ኮርቲዞል ዝበሃል ሆርሞን ከዓ ንምንታይ እዩ? ፍርሕን ጭንቅን ንክንወልድ እዩ ዝገብረና። ንነብስኻ ሕማቕ እየ፣ ኣነ ይጠቅምኒ፣ ኣነስ ኣይሰርሕን እየ፣ ይረብሕን እየ እንዳበልካ ብሌም ዘግብር ወይ ዘንቅፍ የብልካን። ርእሰ ተኣማንነት ዘለካ ሰብ ክትከውን እንተ ደኣ ኮይንካ፣ ንነብስኻ መዓልታዊ፣ መዓልታዊ፣ ሙሉእ መዓልቲ ከም ትፈትዋን ከም ተፍቅራን እንዳገለጽካላ። ፖዚቲቭ ሰልፍ ቶክ ይሃልወካ። እቲ ንስኻ ትዛረቦ ዘረባስ ፖዚቲቭ ይኹን። ምስ ቋንቋኻን ኣዘራርባኻን ተኣማንነት ይሃልወካ። እዚ ማለት፣ ወይ ኣነስ ዘይኮነለይ፣ ኣነስ እንታይ እታ፣ ወይ ዕድል ዘይብለይ፣ ኡፍ፣ ኣታ እዛ ነብሰይስ እንታይ እያ ወደይ፣ እንታይ ዋጋ ኣለዋ እዛ ነብሰይስ፣ ገለ ዝብል ዘረባ ኖርማል ምስለና ክኸውን፣ ግን ንውሽጥናስ ይሰርሓልና እዩ። ሓገዝ ኣብ ዘድልየና እዋን ድማ ሓገዝ ንሕተት። ሓገዝ ምሕታት ናይ ድኻም ምልክት ዘይኮነስ ናይ ብስለትን ጥንካረን ምልክት እዩ። ከምዚ ዝበዝሕ ግዜ ባዕልና ስለ እንኽእሎ፣ ኩሉ ግዜ ባዕልና ስለ እንገብሮ፣ ሓደ ሓደ ግዜ በቃ ስልችው ኢልና ከሎ፣ ደኺምና ከሎ፣ ሓሚምና እንከለና፣ ከም ገለ ዘይጠዓዓመና እንከሎሲ፣ በቃ ኣነሲ ንኹስቶ ሓገዝ ክሓትት፣ ኣነስ ንኹስቶስ ከም ዝግበረለይ ክብል፣ ኖ፣ ኖ፣ ገለ ኢልና በቃ ነታ ክስቶ እኮ ባዕሉ እዩ ዝገብሮ ገለ ንምባል፣ ነታ ንእሽተይ ትዕቢትናስ በቃ ንምግባ። ኖ፣ ኖ፣ እዚ ኣየዋጽኣናን እዩ። ሓገዝ ምሕታት ናይ ድኻም ምልክት ዘይኮነስ ናይ ብስለትን ናይ ጥንካረን ምልክት እዩ። ሓደ እዋንሲ ሓደ መንእሰይ ኣነሲ ዋጋ ዘይብለይ ኮይኑ እምበር ስማዓኒ ኢሉ ንሓደ ሰብኣይ የዕሊልዎ። እቲ ሰብኣይ ከኣ እንታይ ኢልዎ? ሓንቲ ክብርቲ ዳያመንድ ሂቡ፣ "እዚ ናብ ዕዳጋ ውሰዶ እሞ ዋግኡ ሕተተለይ።" ወዮ መንእሰይ ነዛ ኣልማዝ ተቐቢሉ ናብ ዕዳጋ ከይዱ ነቶም ሸቃጦ ሓተቶም። እቶም ሸቃጦ ኸኣ ገሊኦም 5 ቅርሺ፣ ገሊኦም ከኣ 10 ቅርሺ ክንወስዶ ኢሎሞ። ብድሕሪ እዚ እቲ መንእሰይ ተመሊሱ፣ ኦይ ኣታ ኣቦ እዚ ዳ ዋግኡ ትሑት እዩ፣ ትሑት ትሑት፣ ወላ ሓንቲ የብሉን ገለ ይብሎ ማለት እዩ። ሽዑ እቲ ለባም ሰብኣይ እንታይ ይብሎ? ሕጂ ኸኣ እስከ በል ናብዞም ዓበይቲ ሰብ ሞያ ወርቂ ኣልማዝ ዝሻየጡ ናብኦም ከኣ ኺድ ገለ ኢልዎ። ብድሕሪኡ ናብቶም ሰብ ሞያ ምስ ረኣዮ፣ እዚ እምኒ ደኣ ዋግኡ ሚልዮናት እዩ ኢሎም፣ ብኽንድዚ ሚልዮን ክንወስደልካ፣ ብኽንድዚ ሽሕ ክንወስደልካ ምስ በልዎ፣ እቲ ወድስ ተገሪሙ። ብድሕሪኡ እቲ ለባም ሰብኣይ ከምዚ በሎ፣ ንስኻ እምበኣር ከምዚ ክቡር እምኒ ኢኻ፣ ዋጋኻ ዝፈልጥዎ ሰባት ጥራሕ እዮም ክብሪ ዝህቡኻ። ገሊኦም ሰባት ዋጋኻ ስለ ዘይፈለጡ ጥራይ ኣነስ ዋጋ የብለይን ኢልካስ ኣይትሕሰብ በሎ ንብለኩም። ርእሰ ምትእምማን ማለት ሰብ ካብ ሰብ ምብላጽ ማለት ኣይኮነን። እንታይ ደኣ ካብቲ ትማሊ ዝነበርካዮ ሰብ ምሕያል ማለት እዩ። ሎሚ ሓድሽ ሞያ ተመሃር፣ ርእስኻ ተኸናኸን፣ ነቲ ዘፍርሓካ ነገር ድማ ግጠሞ። እዛ ቪድዮ እዚኣ ኤነርጂ እንተ ደኣ ሂባትካስ ላይክ ግበር። ብዛዕባ ርእስኻ እትኾርዓሉ ሓደ ነገር ኣብ ኮመንት ጸሓፈልና። ንርእስና ንእመን። የቐንየለይ።